بسم الله والحمد لله والصلاة والسلام على رسول الله صلى الله عليه وسلم. سئل الشيخ عبد العزيز بن باز رحمه الله، متى يبدأ العزاء؟ ሓደ ሰብ ዓዛ መዓስ እዩ ዝጅምር? ዓዛ ማለት ምጽንናዕ ማለት እዩ። ደቂ ሰባት ሓዎም ምስ ሞቶም፣ ደቆም ወይ ከዓ ወድኻ ምስ ሞተካ፣ ጓልካ፣ ዝፈትዎ ሰብ ኣቓርብ ናትካ ምስ ሞተካ፣ ዓዛ ከተጸናንዖ መዓስ ይጅምር? يبدأ من حين الموت። ስለዚ መብዛሕትኡ ግዜ ዝርድኣና ድሕሪ ቀብሪ ዓዛ ይመስለና። لا، ليس له علاقة بالقبر ወይ ከዓ ምስ ቀበርካዮ ድሕሪኡ ዓዛ ላ፣ ምስ ሞተ እዩ። ምስ ሞተ ቅድሚ ምቕባሩ ዓዛ ክትገብር ይፍቀደካ እዩ ኢንሻኣላህ። ኣብቲ ክትቀብር ምስ ከድካ እውን ዓዛ ክትህብን ክትቅበልን ይፍቀደካ እዩ። ድሕሪ ዓዛ፣ ድሕሪ ቀብሪ ማለት እየ፣ ሰለስተ መዓልቲ ዓዛ ክትገብር ይፍቀደካ እዩ ኢንሻኣላህ። እንተ ደኣ እቲ ጉዳይ ደሓን ኮይኑ፣ እንድሕር ደኣ ደይምዝኽኻር ኮይኑ፣ ገለ ባዕሉ ዑለማ፣ ያኒ፣ እንድሕር ግዜ ነዊሑሲ ጽቡቕ ኣይኮነን። ንምንታይ ከም ምዝኽኻር? እቲ ዓዛ ኣስሉ ንምንታይ እዩ? ምጽንናዕ እዩ። ስለዚ ረሲዕዎ እንከሎ መሊስካ ከተዘክሮ ኣይፍተውን ይብሉ። ዓላ ኩሊን ይፍቀድ እዩ ኢንሻኣላህ። ስለዚ እቲ ዓዛ ዝጅመር ምስ ሞተ ሰብ እዩ እምበር ምስ ተቐበረ ኣይኮነን። ስለዚ ብቴሌፎን ክንገብር ንኽእል ኢና፣ ብቴክስት ክኸውን ይኽእል፣ ብዝከኣለካ ከይድካ ዓዛ ክትገብር፣ ኣብ መስጊድ ረኺብካዮ ዓዛ ክትገብር ናይ ግድን ኣይኮነን ኣብ ሓደ ቦታ ወይ ከዓ ስፐሲፊክ ቦታ ኮይኑ ዓዛ ክቕበል። ኢላ ኦርጋናይዝ ክንገብሮ እቲ ኮሚኒቲ ኣብቲ ዘለኻዮ ሓደ ቦታ እንተ ደኣ ገይሩልካ ምእንቲ ንኩሉ ሰብ መጺኡ ብሓደ ግዜ ክረኽበካ ኢንሻኣላህ لا بأس بذلك። ወላኪን እንታይ እዩ ቅድሚ ቀብርን ዓዛ ኢንሻኣላህ ይፍቀደልና እዩ። ኣስናእ ቀብሪ እንዳኸድና ዓዛ ክንገብር፣ ወቲ ዝበለጸ ነቢ ዓለይሂ ሰላቱ ሰላም ዓዛ ክንገብር ዝመሃሩና እንተ ደኣ ሓፊዝናያ እሳ እንታይ እያ? እሳ ክንብሎ እታ ዝበለጸት እያ። ፊ ሰሒሐይን መጺኡ ዘሎ ነቢ ዓለይሂ ሰላቱ ሰላም ጓሎም፣ ጓል ጓሎም ምስ ሞተቶም እንታይ ዝበልዋ እታ ዝበለጸት ዓዛ ኢሎም ዑለማ ዘቐምጥዋ እሳ ኸ እንታይ እያ? لله ما أخذ وله ما أعطى وكل شيء عنده بأجل مسمى فاصبر واحتسب ኢልና እዚኣ እንተሓፊዝናያ ጽቡቕ እዩ። እንተዘይኮይኑ ግን ኢንሻኣላህ ሽግር የለን። ረቢ ኢማንን ሰብርን ይሃብኩም፣ ንዝሞተ ኸኣ ረቢ ይርሓመሉ ኢልካ እንታይ ብዝበለጸ ብጥዑም መጸናንዒ ማለት እዩ ዓዛ ክትገብር ኢንሻኣላህ ሽግር የብሉን። والله تعالى أعلم። السلام عليكم ورحمة الله وبركاته።